سلام كبرات تخاتلتي داسني اكسترا نحجاب استدالو علتاو زيناتات امنيستي انترناشنال زوصو جاملو قتلت اخسومن ملسي ايرتران مجلس حبرت ايروبان مع كان زينا CNN اوصياتو زلا كالي جاملو قتلتا بتግራይ زملكات صبصب بزعبه تግራይ تزرغي زلو ناي منግስት امريكا مستيراو صبصب 40 كلتن هاجرات بزعبه سراويت إيرترا زبلؤ منግስት ኢትዮጵያ መጠንቀቅታ መሃቡን ዶክተር ቴድሮስ አድሓኖም ሽልማት መቅባሉን ካለን ዘደሰ ዜናታት ሒዘልኩም መጽየለኹ አብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም امنيستي انترناشنال تمالي ابزوصو صبصب ابتي اب كلل تግራይ ተወሊዕ ዘሎ ኪናት ዝተሳተፉ ወታደራት ኤርትራ ኣብ መወዳእታ ሕዳር ኣብ ጥንታዊት ከተማ ኣክሱም ብምእታው ኣብ ውሽጢ ክልተ መዓልታት ብማይ ዝቑፀሩ ሰባት ከም ዝቆተሉ ናይ ዓይኒ መሰኻኽር ከም ዝሓበርዎ ገሊጹ ኣሎ ዕጡቃት ትግራይ ኣብ ልዕለቶም ኣብ ጫፍ ናይታ ከተማ ዓስኪሮም ዝነበሩ ሓይልታት ኤርትራ ድሕሪ ዝወሰድዎ መጥቃዕቲ ሰራዊት ኤርትራ ግብረ መልሲ ንምሃብ ናብታ ከተማ ብምእታው ገዛ ብምእታውን ኣብ ጎደናታትን መንእሰያትን ሰብኡትን ከም ዝቀተለ እቲ ተጣበቀ ጉጅለ ይኸስስ ኤርትራ ነቲ ጸብጻብ በትረኽት ነጽጎን ከላ መንግስቲ ኢትዮጵያ ብወገኑ ዝተፈጸመ ጌጋ እንድሕር ሃልዩ ውሽጣዊ መርመራ ከካይድ ምዃኑ ገሊጹ ኣሎ ሕብረት ኢሮጳ ብወገኑ ነቲ ኣብ ትግራይ ኣብ ልዕሊ ሲቪላውያን ሰባት ዝተፈጸመ ኩሎም ገበናት ብምኹናን ፈጸምቶም ብቆልጡፍ ናብ ሕጊ ክቐርቡ ንጽውዕ ክብል ነቲ ናይ ኤምነስቲ ኢንተርናሽናል ጸብጻብ ኣመልኪቱ ኣብ ዝሃበ ግብረ መልሲ ጠሊቡ ዘሎ ናይቲ ሕብረት ሓላፊ ጉዳያት ወጻኢ ጆሴፍ ቦሬልን ኮሚሽነር ምምሕዳር ህጹጽ ጉዳያትን ጃኔዝ ሌናርክን ኣብ ዘውጽኡ ሓበራዊ መግለጺ ጸብጻብ ኤምነስቲ እቲ ግጭት ካብ ዝጅምራት ሒዙ ኣብ ትግራይ ዝርከቡ ሲቪላውያን ዘሕለፍዎ ዘስካሕክሕ ስቃይ ዘዘኻኽሪ ብምባል ገሊጾሞ كلهم أكلات سبع ورديئتن غازيطنياتاتن بزي زخونه ገደብ ናብ ሙሉእ ትግራይ ከኣቱ ክፍቀደሎምን እቶም ሰበስልጣን ሕብረት ኢሮጳ ጸዊዕ ማለው መንግስት ኢትዮጵያ ናይ ረድኤት ትካላትን ጋዜጠኛታትን ናብ ትክልል ከኣቱ ኣፍቂዱ ምህላው ኣፍሊጡ ይዝርከብ ኤርትራውን ነቲ ሰራዊታ ኣብ ከተማ ኣክሱም ጃምላው ቅትለት ከም ዝፈጸመ ዝገልጽ በተጣበቀ ጉጅለ ኤምነስቲ ኢንተርናሽናል ዝወፀ ጸብጻብ በትርኸም እትነጽጎ ሚኒስትር ዜና ገሊጹ ሚኒስትር የማነ ገብረ መስቀል ኣብ ትዊተር ኣብ ዝሃበው ገብረ መልሲ ሃገሩ በቲ ኣብ ልዕሊኣ በኤምነስቲ ኢንተርናሽናል ዝቀረበ ዘይመስል ክስታት ብቁጥዐ በትርን ተነጽጎ ክብል እንከሎ እቲ ጸብጻብ ኣብ ምስክርነት ናይቶም ኣብ ሱዳን ኣብ ዝርከብ ማዕስከር ስደተኛታት ሓመዳይት ዘለው 31 ሰባት ዝምርኮስ ክብልዩ ተቃውሞ ገሊጹ ንሱ ወሲኹ ኤምነስቲ ኢንተርናሽናል ብዛዕባ ጉዳይ ዝምልከት ሓበሬታ ካብ ኤርትራ ንምርካብ ዝገበሮ ዝኾነ ፈተነ የለን ክብልዩ ኤርትራ ነቲ ጸብጻብ ብትርከም ትነጽጎ ሓቢሩ ዝርከብ እዚ ከምዚ ኢልን ከሎ ድማ ኣሜሪካዊት ማዕከን ዜና CNN ሕጂውን ብጀካዚ ናይ ኣክሱም ካልእ ጃምላው ቅትለት ዝተፈጸመሉ ፍጻመ ዝምልከት ሓድሽ ጸብጻብ ዘርጊሓላ እታ ማዕከን ገሊጻቶ ከም ዘላ ከዓ ካብ ዕዳጋ ሐሙስ ውጽኢልካ ኣብ ዘሎ ማርያም ድንግላት ኣብ ዝበሃል ቤተ ክርስቲያን እውን ዕለት 30 ወርሒ 11 ናይ ኤርትራ ወታደራት ብጃምላ ነቶም ኣብኡ ዝነበሩ ሲቪል ጸለይቲ ከም ዝቀተሉ ጸብጺባ እታ ማዕከን ምስ ናይ ዓይኒ መሰኻኽር ብዝገበረቶ ቃለ መሕትት ድማ እቲ ቅትለት ክሳብ ዕለት 2 ወርሒ 12 ከም ዝቀጸለ ብምግላጽ ካብቶም ህይወቶም ዝሰኣኑ عبيت سبوت أنستن من إسياتن كومدما كسب 14 عدم زلوم ናይ ቤት ትምህርቲ ሰንበት ቆልዑ ከም ዝርከቦም ያገሊጻ እታ ማዕከን ነቶም ኣብ ትጃምላው ቅትለት ህይወቶም ዝሰኣኑ ናይ ገሊኦም ስእልታት ኣቕሪባ ዘላ ኮይና ሓደ ናይ ዓይኒ ምስክር ከም ዝሓበረ ከዓ ኣብ ምቕባር ሬሳታት ከም ዝተሳተፈ ከሳብ 50 ዝኸውን ከም ዝቆፀረ ግን ብሓፈሻ ኣብ ትሽዑ ዝተኻየደ ጃምላው ቅትለት ህይወቶም ዝሰኣኑ ልዕሊ 100 ከም ዝበጽሑ ከም ዝሓበረያ ማዕከን ዜና CNN በዓላ ድሕሪ ዝገበረቶ ምጽራያት ነዚ ካልእ ጃምላው ቅትለት ንቓልዕ ኣውጽያ تركب مع كان زينا نيويورك تايمز بصحينا الله زبلته بزعبه تግራይ ዝገልጽ ምስጢራዊ ናይ መንግስት ኣሜሪካ ጸብጻብ ገለ ካብ ትሕዝቶ ዘርጊ ሓላ ከም መግለጽታ ማዕከን ከኣ እቲ ምስጢራዊ ናይ መንግስት ኣሜሪካ ጸብጻብ ከም ዝሕብሮ ኣብ ኢትዮጵያ ኣብ ትግራይ ዘሎ ውግእ ናብ ዓሌት መጽናት ኣምሪሑ ከም ዘሎ ከም ዝገልጽ ይሓቢራ እቲ ናይ ኣሜሪካ ምስጢራዊ ጸብጻብ ኣብ ትግራይ ኣብ ዝእዋን ዓሌት ናይ መጽናት ተግባራት ይግበር ከም ዘሎ ድሕሪ ምሕባር ቀንዲ ኣተኩርኡ ኣብቲ ኣብ ዝእዋን ብናይ ኣምሓራ ምልሻ ተታሒዙ ዘሎ ምዕራባዊ ከባቢታት እቲ ዓሌት ናይ መጽናት ተግባራት ይፍጸም ከም ዘሎ ገሊጹ እቲ ጸብጻብ ወሲኹ ኣብ ምዕራብ ትግራይ ተወለድቲ ትግራይ ዝኾኑ ዜጋታት ገሊኦም ቅትለት ክገጥሞም እንከሎ ገሊኦም ንህይወቶም ፈሪሖም ቤቶም ገዲፎም ንሱዳን ከም ዝሃድሙ ከም ዝተገብሩ ገሊኦም ከኣበቶም ምልሻታት ተኣኪቦም ተኣሲሮም ብሓባር ናብ ሓደ እዚ ትግራይ ዓድኹም ዝበለዎም ቦታታት ከም ዘፋንዎም ይገሊጹ
بدحريኦም ድማ ኣባይቲ ናይ ትግራዎት ከም ዝተቃጸለ ብምሕባር ኣብቲ ከባቢ ዓሌት ናይ መጽናት ተግባራት ይፍጸም ከም ዘሎ ኣብቲ ውሽጣዊ ናይ መንግስቲ ኣሜሪካ ጸብጻብ ተገሊጹ ከም ዘሎ እዛ ማዕከን ጸብጺባ ዘላ እታ ማዕከን ወሲኻ እዚ ናይ መንግስቲ ኣሜሪካ ጸብጻብ ኣብ ናይ ትግራይ ኩነታት ናይ መጀመርታ ከም ዘይኮነ ሰበስልጣን ኣሜሪካ ከዓ እቲ ዝግበር ዘሎ ገፍዕታት ሰኒዶም ናብ ኣብ ዋሽንግቶን ዝርከቡ ዝለዓሉ ሰበስልጣን ይሕልፉ ከም ዘለው ሰራዊት ኤርትራ ኣብ ኣክሱም ፈጺሞ ዝተባሃለ ቅትለት ናይ ሲቪላውያን ሰባት ውን ኣብቲ ምስጢራዊ ጸብጻብ ተሰኒዶ ከም ዘለያ ማዕከን ዜና ኒውዮርክ ታይምስ ጸብጺባ ትርከብ أودب حبرات هاجرات ناي جيرمان أمباسادر ميكيل فريهر أب أخيبا بيت مخرسب أو مسألة تودب بزهابو مجلسي نربعان كلتن هاجرات وكيلو مجلسي يقرب كام زلو إتن أربعان كلتن هاجرات كأب بزعبات يابزقوان أب تجري زقات أمزلو جهسس سب أو مسألة تشاق إلى كام زلو دحر مجلس سراوت إرترا كاب تكلل بهوس أسكوس وكام زسوعي وحبير زركب إتي بناي جيرمان أمباسادر زقربة ناي أربعان كلتن هاجرات مجلس خاء أب تكلل سبعو حجزات كأتو قدب زي بولو من قد كخفت كفقد من قستخا الشجراتو ببوليتيكاو زيت خفت حكام زلو زغونا زيت فتسمه مقاسب أو مسلكا تحتاتي ناب حقك قربي وتصاو عيتا غريبو زلا كالي مس إثيوبيا زلاتو نوق كونتات بزتاحز بقدماي منستر أبي أحمد زمرح منجست إثيوبيا بمحبر سب عالم دحر زورد صقطين بكل تجري مع كانت كأتوازف كده خوينو دروغ أبو زحت مع كان زينين كاب كتما مقلن مجمر تاجزية بملك اعتنقاس قاس إلي حابري تخزرق حاز ترأيا أبناء الجزيرة تصب نبرتي أداوم تأميرهم للعلب بمزرقح تج أوكينا ألنا زبل ملكة كاريون كلو مسجزيا ومحدار تكلل دكتور مولو نجاب استقبل الركب دما اتبع السلطان تمع كان بزهابو مجلسي نحيلتات حوحات كنقفن كله بزعبة سراوت إيرترا بزتحات تلقي زيادما هو سراوت إيرترا آتيوميوم كوص قالوهم كأب مبال مجمر تاجزيه ننا علم لغة معكن بزعبة مئتاو سراوت إيرترا بوغن سبا سلطان أبي زمزوزو من محدار تجري حابريتا توهيب لا إذا خمزيلن كل دما أبي أحمد زمرح منجست إثيوبيا نزلنا مقالة كأتواز قدفن معكنات حدش متنقطع أم حلالي فلا اتمنجستي أم متنقطعو زخونت معكن كاب حق أزرح غزينا كي تزرقح نناي حاسوت زينا عقلية بلنام بمباليو سقوم تخوست كم زغل أنكي غزلا كم زفلت أبناي معكن زينا الجزيرة فيديو كم استرأي من إسيات كتما مقاله نقازيت أنياتا معكن أبكندي مزت فليو فليات والكسبات مسترى حزب تراخيبهم حق خفلت يوم كمخرز الترأيو حلفي ودبت عن علم دكتور تيدروس أدحانوم نا أفريقيا زبلت أول كسب زبل عمتاوي شلمات تقبلو أبز أوان ودبت عن علم ممرح زلو دكتور تيدروس أدحانوم بتنا تودب مريحو مقلاس حمام كورونا زرأيو بلوس أمار رحا بتا أفريقيا ليدرشيب مغازين تبهال مزيهتيو نيزا حلف عمت زبلت أول كسب أفريقيا زبل شلماتي تشلمو دكتور تيدروس أدحانوم نتشلمات دحر مقبلو أنا كم حبون أفريقاوي بتحتنا نزا شلمات يقبل إذا شلمات بشميت رايزي كونه بشم اتم او ودبت عنا علم معلتاوي ابزي حدغنيا كونتات نمكل خالن مزرغحن تعنا بافريقانا عالمن زسرحو زلو مسارح تايونيه زقبل زلخ بمبال نتشلمات مبقعو حاغوسي يغليصو نحجز تدالو الزيناتات ازينيرو بكالك سب نرغب سلام نعخم